ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ዜና ዓወት ቀዳማይ። ካብቶም ኣለውና ኢልና ንምክሓሎም ናይ ቮልታ ናይ ምግባር ዓቕሞም ሓያላት ዝኾኑ ሓደ ካብኦም ሚልክያስ ማእከለ፣ እቲ ውልዶ ተቐዳዳማይ ሎሚ ኣብ ናይ ሓደ መዓልቲ ግራንድ ፕሪክስ ሳክያት ዩሱፍ ኣብ ዝተወዳደረሉ ቀዳማይ ደረጃ ብምሓዝ ደሚቑ ብምውጻእ እታ ናይ ፈለማ ናይ 2025 ዓወት ኤርትራውያን ኮይና። ኣብ ሃገራዊት ጋንታ ኤርትራ ወኪሉ ዝሳተፎ ኣብ ኣልጀርያ ድማ ተመዝጊባ። መን እዩ ስሙ? ሚልክያስ ማእከለ፣ እቲ ንምኩራት ተቐዳደምቲ ረቲዑ ናይ ሓደ መዓልቲ ውድድር ግራንድ ፕሪክስ ሳክያት ሲዲ ዮሱፍ ዝተዓወተ ኤርትራዊ ውልዶ ተቐዳዳማይ ኣብቲ 122 ኪሎ ሜትር ንውሓት ሸፊኑ ብቕብቐታ ውድድር ናይ ዓባይ ጉጅለ ዝተዛዘመ መድረኽ ኣልጀርያዊ ያሲን ሓምዛን ናድጂብ ኣሳልን ካልኣይን ሳልሳይን ደረጃ ሒዞም ኣብ ፖዲየም ዛዚሞም። ንሚልክያስ ንምዕዋት ኣብ ናይ ጋንታ ስራሕ ተጸሚዶም ዝወዓሉ ኣባላት ሬድስ ካመለስ ዳንዮም ፍጹም መበል 12፣ ኑር ኣሕመድ ዓብደልዋሃብ 17፣ ኣኽሊሉ ኣተሽም 20፣ ናኦድ ብርሃነ 21፣ ሄብሮን ብርሃነ 47 ደረጃ ሒዞም ውድድሮም ዛዚሞም። ብሉጽ ስራሕ ሬድስ ካመለስ፣ ኮንግራቹሌሽን። ናሆም ዘርኣይ ተሞጊሱ። ኣባል ጋንታ JCL ቲም ዩኪዮ ዝኾነ ኤርትራዊ ናሆም ዘርኣይ ኣብዚ ዓመት 2025 ምስ ሓዳሽ ጋንቱ ናይ ፈለማይ ውድድር ኣብ ናይ ሓደ መዓልቲ ሞስካት ክላሲክ ኣብ ዝተጸመደሉ ምስ ምኩራት ተቐዳደምቲ ኣብ ዝተጠማጠመሉ ኣብ ናይ መወዳእታ ዓቐብ ኣጥቂዑ እኳ ንበይኑ እንተወጸ ከም ዝሓሰቦ ኣይኮነሉን። እታ ኣብ ድሕሪኡ ዝነበረት ግሩፖ ግን ኣርኪባ ጸንቢራቶ። በዚ ጥራይ ኣይተሓጽረን። ኣብ መወዳእታ እውን 14 ደረጃ ብምሓዝ ምስ ብሉጻት 15 ናይ ጸወታ ኮይኑ ዛዚሙ ይርከብ ብምባል ሞጊሳቶ ትርከብ። ኣልኣህሊ ንፈርሚኖ ካብ ሊግ እታ ጋንታ ቀኒሳቶ። ስዑዲ ዓረብያዊት ክለብ ኣልኣህሊ ንብራዚላዊ ኣጥቃዓይ ሮበርቶ ፈርሚኖ ንዝተረፈ ዓመተ ስፖርት ካብታ ጋንታ ከም ዝቐነሰቶ ኣፍሊጣ። እታ ክለብ ነዚ ውሳነ ዝወሰደትሉ ስርዓት ብዝሒ ኮታ መሰረት ብምግባር እዩ። ኣብ ሊግ ስዑዲ ዓረብ ኣብ ነብሲ ወከፍ ክለብ እንተበዝሐ 10 ተጻወትቲ ክምዝገቡ ዘኽእል ሕጊ ስለ ዘሎ እዩ ካብታ ጋንታ ክቕነስ ዝኸኣለ። ክለብ ኣልኣህሊ ንሓለቓ ጋንታ ሮበርቶ ፈርሚኖ ካብታ ጋንታ ቀኒሳ ሓድሽ ፈራሚ ዋንደርሰን ጋሊያኖ ኣብዚ ሊግ ከም ዘመዝገበቶ ይግለጽ። ነዚ ስዒቡ ሮበርቶ ፈርሚኖ ምስ ክለብ ኣልኣህሊ ኣብ ቻምፒየን ሊግ ኤስያ ጥራይ እዩ ክጻወት ዝፍቅዶ። ኣሰልጣኒ እታ ክለብ ንክለብና ከቢድ ውሳነ እዩ ነይሩ፣ ንዕኡ ኣዚና ነድንቖ፣ ሕጂ እውን ሓደ ካብ መራሕቲ እታ ጋንታ እዩ ክብል ርእይቶ ሂቡ። ሮበርቶ ፈርሚኖ ኣብዚ ዓመተ ስፖርት ኣብ ኩሉ ውድድራት ኣብ 25 ጸወታታት ትሽዓተ ሹታት ኣመዝጊቡ ይርከብ። ባየር ሙኒክ ሰራሕተኛታት ናብ ሩዋንዳ ልኢኻ። ጀርመናዊት ክለብ ቡንደስሊጋ ባየር ሙኒክ ኩነታት ዲሞክራሲያዊት ሪፓብሊክ ኮንጎ ትከታተሎ ከም ዘላ ኣፍሊጣ። ሚኒስትሪ ጉዳያት ወጻኢ ዲሞክራሲያዊት ሪፓብሊክ ኮንጎ ኣብዚ ቀረባ እዋን ባየር ሙኒክ፣ ኣርሰናል፣ PSGን ምስ ሩዋንዳ ዝገብሮ ናይ ሽርክነት ስምምዕ ክስርዙ ሓቲቱ ከም ዝነበረ ይፍለጥ። እታ ሃገር እተን ክለባት ምስ ቪዚት ሩዋንዳ ዝብል ብደም ዝተጻሕፈ ስምምዕ ክስርዛ ይግባእ ኢላ። ዲሞክራሲያዊት ሪፓብሊክ ኮንጎ ነዚ ሕቶ ዘቕረበትሉ ምኽንያት ብሩዋንዳ ዝድገፉ ዕጡቓት ኣብታ ሃገር ግጭት ከም ዘለዓሉ፣ ብዙሓት ሞትን ምምዝባልን ከም ዝሰዓቡን ቀንዲ ምኽንያት ከም ዝኾነት ገሊጻ። ጀርመናዊት ክለብ ባየር ሙኒክ ምስ ቪዚት ሩዋንዳ ብዝገበሮ ስምምዕ ዘስዓቦ ተቓውሞ ንምርዳእ ክልተ ሰራሕተኛታት ናብ ሩዋንዳ ከም ዝለኣኸት ኣፍሊጣ። ሩዋንዳ ምስላ ንምህናጽ ኣብ ዓለም ስፖርት ብዙሕ ወፍሪ ብምግባር ንክለባት ኤውሮጳ ድማ ትራንስፖርት ትገብረለን። ዲሞክራሲያዊት ሪፓብሊክ ኮንጎ ብወገና ሩዋንዳ ካብ ብዕጡቓት ዝቆጻጸርዎ ከባቢታት ማዕድናት ኣውጺኣ ናብ ዕዳጋታት ወጻኢ ብምቕራብ ንክለባት ኤውሮጳ ናይ ስፖንሰርሺፕ ክፍሊት ስለ ትገብር ክትብል ትኸስስ። ቸልሲ ናይ ሽርክነት ስምምዕ ፈሪማ። ክለብ ምዕራብ ለንደን ቸልሲ ምስ ላይቭ ኔሽን ናይ ስፖንሰርሺፕ ውዕል ብወግዒ ኣፍሊጣ። ሙሉእ ምስ ኣሜሪካ ትካል መዘናግዒ ላይቭ ኔሽን ስፖንሰርሺፕ ውዕል ከም ዝፈረመት፣ እዚ ድማ ክሳብ መወዳእታ ናይዚ ዓመተ ስፖርት ከም ዝጸንሕን ይግለጽ። እዚ ስዒቡ ቸልሲ ኣብ ዝመጽእ ጸወታታት ኣብ ማልያኣ ላይቭ ኔሽን ዝብል ኣርማ ክትለብስ እያ። ቸልሲ ካብ FA ካፕ ወጺኣ። ክለብ ብራይተን ኣብ ራብዓይ ዙርያ FA ካፕ ኣንጻር ቸልሲ 2 ብ1 ተዓዊታ። ብራይተን ናይ ዓወት ዘመዝገቡ ሸቶታት ትሩተርን ሚቶማን ከመዝግቡ ከለዉ፣ ናይ ቸልሲ ሸቶ ድማ ቨርብሩግ ናይ ገዛእ ርእሱ ሸቶ መዝጊቡ። ክለብ ብራይተን ቸልሲ ብምስዓራ ናብ ሓምሻይ ዙር ዋንጫ FA ካፕ ምሕላፋ ኣረጋጊጻ ትርከብ። ብወገን ክለብ ምዕራብ ለንደናዊት ክለብ ቸልሲ ካብዚ ውድድር ተኣልያ። ደርቢ ማድሪድ ማዕረ ተዛዚሙ። ሪያል ማድሪድን ኣትለቲኮ ማድሪድን ኣብ ስጳኛ ላሊጋ ብናይ ሓባር ዓወት 1 ብ1 ተፈላልያ። ኣርጀንቲናዊ ኣጥቃዓይ ጁልያን ኣልቫሬዝ ንኣትለቲኮ ማድሪድ ብፍጹም ቅላዕ ሸቶ ከመዝግብ ከሎ፣ ኪልያን ምባፐ ድማ ንሪያል ማድሪድ ማዕረ ትገብር ሸቶ መዝጊቡ። ፈረንሳዊ ኣጥቃዓይ ኪልያን ምባፐ ኣብዚ ዓመተ ስፖርት መበል 16 ሸቶ ላሊጋ መዝጊቡ። ኪልያን ምባፐ ኣብ ዝሓለፈ 10 ጸወታታት 10 ሸቶታት ተመዝጊቡ። ሰሌዳ ደረጃ ሊግ ዘን ጋንታታት እንታይ ይመስል? ቀዳመይቲ ሪያል ማድሪድ ብ50 ነጥቢ፣ ካልኣይቲ ኣትለቲኮ ማድሪድ ብ49 ነጥቢ። ዝቕጽል መደብ ጸወታ ዘን ጋንታታት ቀዳም ኦሳሱና ኣንጻር ሪያል ማድሪድ፣ ቀዳም ኣትለቲኮ ማድሪድ ኣንጻር ሰልታ ቪጎ። ንማርሴሎ ክብሪ ሂባቶ። ክለብ ላሊጋ ሪያል ማድሪድ ነቲ ቅድሚ ናይ ሎሚ ጸወታ ደርቢ ማድሪድ ጫምኡ ዝሰቐለ ብራዚላዊ ታሪኻዊ ተጻዋታይ ማርሴሎ ክብሪ ክትህቦ ምዃና ተገሊጹ። ኣብዚ ክፍለጥ ዘለዎ ብራዚላዊ ክንፊ ተጻዋታይ ማርሴሎ ኣብ መበል 36 ዓመቱ ጫምኡ ከም ዝሰቐለ ኣፍሊጡ። ሎስ ብላንኮስ ቅድሚ ጸወታ ደርቢ ማድሪድ ተጻዋታይ እታ ጋንታ ነበር ብራዚላዊ ማርሴሎ ናይ ክብሪ መደብ ኣካይዳትሉ ነይራ። ማርሴሎ ምስ ሪያል ማድሪድ 545 ጸወታት ተጻዊቱ 38 ሸቶታት ከመዝግብ ከሎ 103 ኣሲስት ገይሩ። ኣትላንታ ብገፊሕ ትዕወት። ሄላስ ቬሮና 0-5 ኣትላንታ። ሬቴጊ ኤደርሰን ኢጣልያዊ ኣጥቃዓይ ማቴዮ ሬቴጊ ኣብዚ ግዜ እዚ ኣርባዕተ ሸቶታት ኣመዝጊቡ። ማቴዮ ሬቴጊ ኣብዚ ዓመተ ስፖርት መበል 20 ሸቶ ሊግ ብምዝጋብ ንብሉጻት ኣመዝገቢ ሊግ ብሓሙሽተ ሸቶታት ክፍልልይ ክመርሕ ጀሚሩ። ድሕሪ እቲ ዓወት ኣትላንታ ኣብ ልዕሊ መራሒት እቲ ሊግ ክለብ ናፖሊ ዝነበራ ፍልልይ ናብ ኣርባዕተ ነጥቢ ብምውራድ ናብ ሳልሳይ ደረጃ ክብ ኢላ። ኣንቶኒዮ ንኻልኣይ ግዜኡ ኮኾብ ናይ ጸወታ ተባሂሉ ተሸሊሙ። ካብ ማንቸስተር ዩናይትድ ብልቓሕ ናብ ሪያል ቤቲስ ዝጻወት ዘሎ ኣንቶኒ ማርሻል ቀዳማይ ሸቶ ኣመዝጊቡ። ክለብ ሪያል ቤቲስ ብሰልታ ቪጎ 3-2 ኣብ ዝተሳዕረትሉ ጸወታ ብራዚላዊ ኣንቶኒዮ ንፈለማ ግዜ ሸቶ ከመዝግብ ክኢሉ። ብራዚላዊ ተጻዋታይ ኣንቶኒ እውን ብሉጽ ተጻዋታይ ናይ ጸወታ ተባሂሉ ተሸሊሙ እዩ። ኣንቶኒ ኣብ ሪያል ቤቲስ ምስ ተጸንበረ እንታይ ኣመዝጊቡ? ክልተ ጸወታ ተጻዊቱ፣ ኣብ ክልቲኡ ጸወታታት ብሉጽ ኮኾብ ናይ ጸወታ ተባሂሉ ተሸሊሙ፣ ከምኡ እውን ሓንቲ ሸቶ ኣመዝጊቡ። ዝኸበርኩም ሰማዕትና፣ ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትዝለልወን። ወደሓንኩም። ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ።